ኢንተርተይንመንት። መዕጸዊ ገዛ ከመይ ረኺብካዮ ጊላ ሓወይ? ያያ ያያ ስብሃት ሓወይ፣ ኣይትሐስወኒ። ቁሩብ ትርር ኢላትኒ። ኣይትበል ከኣላ፣ ካብ ኣብ መቓብር ምዕጻው ርኢኻ ኣለኻ ጊላ ሓወይ፣ ኣብ ገዛ ምዕጻው ሓይሽ። ንዮ በላ መቓብር፣ መቓብርሲ ካልኣ የብላ። የግዳስ እንታይ መሲሉካ፣ እቲ ኮለል ምባል እንዲና ለሚድናዮ፣ ዋላ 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 ቆጨውጨው ኣቢልና። ዘይከኣል የለን። እዛ ኣብ ገዛ ምዕጻው ርኢኻ ኣለኻ ጊላ ሓወይ፣ ንኽንባዛሕ እውን እኮ ግርም እያ። ከመይ ማለትካ እዩ? ጊለ፣ ስዋ ምግላል ጥራይ ኢኻ ትፈልጥ። ከምዚ ኣብ ገዛ ተዓጺዎ ዘሎ ሰብ ደኣ ክንደይ ቆልዑ ድዮም ክጥነሱ ሕጂ? ኣንታ ክንደይ እኳ እዮም ብዘይ ዓራቒ ዝዕረቓ ዘለዋ። ባዕለይ ከ እንታይ ግድኻ? ኮሮና ዝሳጉኦም ቆልዑ ክመልኡ እዮም። መቸም ስብሃቱ ደይ ትብሎ ይብልካ። ስማዕ እስከ፣ እቲ ተኽላይ በዓል ዱኳን ቁሩብ ከመይ ኮነ ጥዕንኡ? ወይለይ፣ ቀንዲ መደወልየይ እሱ ንሱ እንድዩ። ንዓ ደኣ ኣውኸልና ደዊልና ምሕረት የውርደልካ ደይ ንብሎ? ኣይፋል፣ ተቐያሚ እንድዩ፣ ኣብኡ ከይድና ደኣ ንብጻሓዮ። እዋ፣ ከምኡ ይሓይሽ ተልካ ደኣ ንኽድ። ጽቡቕ፣ መጻካ ኣለኹ በል ኣነ ኸኣ። ሕራይ በል ሕራይ። በቃ፣ እወ፣ ኣብ ኣፍ ደገ ገዛ እንድየ ደለኹ። እወ። በቃ፣ ናብታ ገዛኻ ገጸይ ክወርድ እየ ሕጂ። ኣብኣ ከለኹ በቃ ትምሳሕ ኣቢለ ክመጸካ እየ። ተመሲሕካ ክትመጻኒ? ኣይድንጉየካን፣ ኣይድንጉየካን። ሕራይ። ሕራይ፣ ሕራይ። ሃለው ቅሳነት ጓለይ፣ ከመይ ቀኒኺ? ደሓን ዶ ቀኒኺ? እግዚኣብሔር ይመስገን። ድምፀይ ዶ? ሓቅኺ ኣይተጸልኣንን። ከመይ ኣለኹም ንስኹም ከ? ደሓን ኢና። ጽቡቕ ኣለና። ስራሕ እውን ጽቡቕ ኣሎ። እዚ ሕማም ዲኺ ምእታው ደኣ ኣትዩ፣ ንሕና ኸኣ ናብ ገዛና ስለ ዝኣተናሲ ጸገም ዘለዎ ኣይኮነን። ኣበይ ከይረኽበና? ብቴሌቪዥን ሰሚዕኩም? ኣይወፅእን። እንታይ ኢለ ክወፅእ? ንስኺ ኸ ከመይ ኣለኺ? ዶ? እምበኣር ንስኻትኩም ከኣ ከማና ተወሺብኩም? ቧ፣ ኣይ ግናይ ዝኾነ ሕማም እንድዩ ኣብ ሙሉእ ዓለም ተዘርጊሑ። ገለ ዝኾነ ሕማም። እወ እዛ ጓለይ። ሕራይ። በሊ ከይበዝሓኪ ቅሳነት ጓለይ። ንኹላህና እወ ምሕረት የውርደልና። እወ፣ እወ እዛ ጓለይ። በሊ ንበዓል ዑንቃይ፣ ኣማኑኤል በርሀ፣ ንኹሎም ሰላም በልለይ ኢኺ። ሕራይ፣ ሕራይ፣ ደሓን ቀኒ፣ ደሓን ቀኒ። ንብረተይ ሃጊሮሞ እዮም። ብኻ ገንዘብ ስደደለይ ዶ ኢለ? ምዃኑ እንኳዕ ኣይበልኩዋ። እዚ ኸኣ ገንዘብ ተራእይዎ ክትብለኒ? ከመይ ዘይረኣየኒ? ስቕ እስከ በል ተኽለ። ዳግማይ ከይትሓምም። እዚ ኩሉ ጸገም ባዕልኻ ድምጽኻ እዩ። ተኽለ፣ ሰሲዕካ። ወረ ክትእሰር እዩ ዝግባእካ ነይሩ። ቱፍ፣ ቱፍ፣ ቱፍ። ወረ የዘኻኽሮም ኣለኹ። ክቖጽዑኒ እዮም ዝኽእሉ። ምእሳርሲ ኣይኣስሩንን እዮም። ካልኦት ተቐጺዖም እዮም። ከመይ በይነይ ክእሰር? ኡፍ! ብኻ ካልእ ሞያ ነይርኒ። ሸቃጣይ ክኸውን ኣይነበረንን። እዋይ፣ እዋይ፣ ኣንታ እታ ትዕበ ድያ? እዋይ፣ እዋይ፣ እወ ንሳ። ከመይ ኢላ ኮፍ ክትብል እዚኣ ደኣ ወረ ትፈቱ እንድያ። ዋላ ኢዳን እግራን ተትእሰር ፍትለ እንዳበለት ምወጸት። ወረኛ፣ ወረ ትፈቱ መዓት እያ። ወይለይ፣ ኣቱም ስብሃቱ ዲኹም? ኣይፋል፣ ገራህቱ እባ። ባዕለይከ ስብሃቱ ኢኹም ንስኹምሲ። ተኾንኩኸ? ገዛኹም ኮፍ በሉ ደይኮኑ ድብሉ ዘለዉ። እንታይ ክትገብሩ ትወጹ? ውጻእ ኣተሓዝኪ፣ ኣብ ገዛ ኮይንኪ ዶ ትዛረብኒ ኣለኺ ኢኺ? ካብ ገዛሲ እንታይ ክትገብሪ ወጺኺ? ኣነ እሞ ዘውጽእ ረኺበ። ኣነ ኸኣ ዘውጽእ ረኺበ ወጽየ። ዋይ ክትቀድሑ ኸኣ። ተምሃራይ ከለኹም ዝለመድኩሞ ድዩ? የቕድሕ እምበር ኣይቀድሕን እየ ኣነ። ሕጅስ እንታይ ቀዲሐ? ዋይ፣ ዝበልክዎ ደይኮንኩን ትደግሙ ዘለኹም? ኣነ ዝውጽእ ኣለኒ ተበልኩ፣ ንስኹም ከኣ ዝውጽእ ኣለኒ ትብሉ ኣለኹም። እታ ቃል ኣብኣ ከለኹም ኢኹም ደጊምኩማ። ፓፓጋሎ እኳ ክንዲ ናትኩም ኣይደግም። ሕጂ ዘውጽእ ኣይረኸብኩን ማለትኪ ድዩ? እቲ ናተይሲ ጽንሓልኪ። ንስኺ እንታይ ክትገብሪ ወጺኺ? ወይለከ፣ ኣነ ደኣ ዝሓመመት መሓዛይ ኣላ፣ ንዓኣ ክበጽሓ እየ ዝኸይድ ዘለኹ። ቀንዲ ኩልኩል ደኣ እሞ እዚ እንድዩ። ንዝሓመመ ኣብ ገዛ ኮፍ ኢልካ ደዊልኪ ምሕረት ኣውርደልካ ክትብልዮ ክትክእሊ ኣለኪ። እሞ ኸኣ ሕማሙ ዘይተፈልጠ? ወይለከ፣ መን ኢሉ ሕማማ ዘይተፈልጠ ኢልካ ዘረባ? እሳ ኸኣ ነዊሕ እያ ሓሚማ። ሽኮርያ እዩ ሕማሙ። ንዓኣ ክርኢ እየ ዝኸይድ ዘለኹ። ወይለ! ሽኮር ደኣ ኩሉ ሰብ ዶ ኣይኮነን ዘለዎ? ሽኮርሲ እንታይ ክትበጽሕላ ኢኺ? እንታይ ደኣ ኣላ ደኣ ትብጻሕ? ኮሮና? ኮሮና ናብ ካልእ ከተመሓላልፍያ መደብ ተለኪ ጽቡቕ ኣለኺ። ኮሮና እያ ትብጻሕ። ኣንታ ስብሃቱ! ወይለይ ጊለ፣ መጺኻ ዲኻ? ዋ! ኣይ፣ ጊለ መቸም ዓቕሊ ዝበሃል የብልካን። ሕጅስ ሕጊ ምጥሓስ እምበኣር ግርም እዩ። ሕጊ እኮ ንኹሉ እዩ ተሓጊጉ። ንበይነይ ጥራይ ኣይኮነን። ሕጂ ናበይ ትኸዲ ኣለኺ? ዝቆነና ኣለዋኒ ጥራይ ከይትብሊ። ቆናኒት ቀንዲ መተሓላለፊት ናይ ሕማም ኮሮና ምዃና ፍለጢ። ዶ ብእንጀራና ከኣ ትመጹና ኣለኹም? ስራሕ ከይንሰርሕ ድዩ? ብኸመይ ደኣ ኢና ዘመሓላለፍናኸ? ብኸመይ? ክትቁንኒ ከለኺ፣ ብመስፈ፣ ብጸጉሪ፣ በጻብዕትኺ፣ ሰልዲ እንድሕር ሂበናኺ፣ ብኽዳውንትኺ ተማሊእክዮ ትመጺ። ጽቡቕ ኣለኻ ጊላ ሓወይ። ከምዚ ናይ ልቺ ወረቐት ገዛ ገዛና ትስኳዓልና እዚኣ ደኣ እሞ። እዋ፣ ገዛ ገዛ ትኣቱ እንድሕር ኮንኪ ደኣ ተወዲኣ። ብጸጉሪ ድዩ? ብመስፈ ድዩ? ገንዘብ እንተ ሂበናኺ፣ ዋላ በቲ ክዳንኪ ጌርኪ ተማሊእክዮ ከማን ክትመጺ ትኽእሊ ኢኺ። ካን እቶም ኮሮና ግድን እዮም እንዳ ሰብ ክጸንሑ። በቲ ሕማም እንተ ደኣ ተጠቒዕኻ ን59,000 ሰብ ከም ተብጽሕ ፈሊጠ ኣለኹ። ኣነ ግና ናብቲ ሕማም ዘይብሎም ሰባት እየ ኸይደ። ስለዚ ብኸመይ እዩ እሞ ክመጽእ? ስምዒ እስኪ፣ ተለኺፎምን ኣይተለኺፎምንሲ ብኸመይ ትፈልጢ? ኣይፋሉን። ጠቕላላ ካብ ገዛ ንዘይወጻ ሰባት እኮ እየ ዝቑንን። ናትኩም ጥራይ ግበሩ፣ ሰብ ከይትልክሙ። ከይደ ግዳ። ስምዒ እስከ፣ ምስቲ ሰብኣይክስ ካን ተፋቲሕኪ? ኣይፋል፣ ተጠራኒፍና እባ። ካብቶም ሽማግለ ቀዳማይ ድፈረምኩ ንምፍትሕ ንስኹም ዶ ከይኮንኩምን? ሓቅኺ፣ ምፍራምሲ ፈሪመ። ኣንቱም፣ እዝስ እንቋዕ ተረፈኒ። ኣብ ሳሎን ኮፍ ኢሉ ጥዑም ኣየዕልል። ብሓፈሻ፣ ብጠቕላላ እየ ዝብለኩምሲ፣ እንቋዕ ተረፈኒ። ኣብ ሳሎን ኣየሕጉስ፣ ኣብ ዓራት ኣየሕጉስ። ወይለይ፣ ዓራት ከሱ ድዩ ደንጽፎ? ኣይፋሉን፣ ክድጸፈኒ ከሎ እባ። ከይደ ደኣ፣ ከይደ። ኣንታ ጊላ ሓወይ፣ እንታይ ዘረብኡ እዩ እዚ? መን ክሓፍረላ እዩ? ከምዚ ኢልካ ዝረብ ድዩ? ምዃን ንሕና ሓፊርናላ ኣለና። እዋይ፣ ወይ ጉድ። ንዓና በል ንኺድ፣ ንኺድ በል ንዓና። ስማዕ እስከ፣ ቁሩብ ኣይትሓፍርን ድያ? ንዓና ስኒ ናይ ነብሳ ገዲፋ ትሪኣ ኣለኻ፣ ፈቐዶ ጽርግያ ኮለል እንዳበለሲ ንዓና ሕጊ ክብሮ ክትብለናስ ንቁሩብ ኣይትሓፍርን ድያ? ከምኡ እኮ እያ፣ ትዕበ እኮ ሃትየለ እያ። ሽኮር ዝሓመመት መሓዛይ ኣላ ክበጽሓ እያ ክትብለኒ ጸኒሓ። ኣንታ ጊላ ሓወይ፣ በቲ ሓደ ወገንሲ ምምጻእ ናይዚ ሕማምሲ ኩሉ ሰብ ካባይ ጀሚርካ ፈጣሪ ከም ንዝክር እኮ ገይርና። እወ፣ እወ፣ እወ። ፈጣሪ ከም ንዝክር ገይርና በቃ። እንታይ እሞ ደቂ ሰባት ረሳዕቲ እንዲና፣ ምስ መሓረና ኸዓ ርስዕ ነብሎ። ኣይትበል፣ ኣነ ብወገነይሲ ኣይርስዕን እየ። ርኢኻ ኣለኻ ጎይታ፣ ሓደ ሰብ ክጠፍእ ኣይደልዮን እዩ። ተመለሱ፣ ተመለሱ እዩ ዝብለና ዘሎ። ዘይምርስዓ። እወ፣ እወ። ጊላ ሓወይ። እወ፣ ሓቅኻ ሱስ፣ ሓቅኻ ሱስ። ኣንታ፣ ኣንታ ንስኻትኩምሲ ሰብ ዲኹም ክትበሃሉ? ካብ ዝሓምም ክልተ ሰሙን ገይረሲ ደሃየይ ኣይትገብሩ? ኣነ እኮ ደዊለ ነይረ። ሓደ ግዜ ዘይኮነ ሰለስተ ግዜ ደዊለ። ጓልካ ድማ ደቂሱለይ ኢላትኒ። ኣይነገረትካን ድያ? ኣይነገረትንን። ሓቂ ተለካ ምስ ተሳእኩ ክትድውል ነይርካ። ወይለከ። ጠንቋሊ ድየ? መዓስ ትድቅስ መዓስ ትትስእ ከመይ ቢለ ክፈልጥ? ሰብ መዓስ ትድቅስ መዓስ ትትስእ ኣይትፈልጥን ዲኻ ማለት ጊለ? ግደፎ እንዶ ሕጂ እቲ ምጽብጻብ። ሕሽካ ዶ? ሕሽኒ ወ። ኣምላኽ ይመስገን። ጽቡቕ። ክሕሸካ ኢና እንደሊ ንሕና ኸኣ። ኣታ መን ኮን ክኸውን ዝኽእል? እዋይ፣ ኣታ ትዒንቲ እውን ኣበይ እዩ? እዋይ፣ ዘይፈልጣ ቁጽሪ እያ። መን ኮን ይኸውን እዚ? እዋ፣ ንስኻ ዘይፈለጥካያ ደኣ መን ክንብሎ ኢና እሞ ንሕና? ብጥርጣረ ኸ መን ትብሉ? እንታይ ዘረብኡ እዩ እዚ? ክንቅበለልካ ዶ? እወ፣ ደሊናካ ዝብሉ ተኾይኖም ኣይጠዓየን በልዎ። መቸም ከም ዘይጠዓኹ ትፈልጡ ኢኹም ንስኹም። ሃሎ፣ ኣርኣያ? መን ኣርኣያ? መን ኣርኣያ? ኣርኣያ ክፍላይ። ኣርኣያ ክፍላይ፣ ኣርኣያ ክፍላይ፣ ኣርኣያ ክፍላይ፣ ኣርኣያ ክፍላይ። ኣይፈለጥኩን፣ ኣይፈለጥኩን። ኣይፈለጠካን ኣሎ። እወ፣ መሓሽ ሕሽዎ እዩ። ወይለይ፣ ጥዕናይ ድሓትት ድዩ? እወ። ነጆ በላ ሞባይል፣ ነጆ በላ። ሃሎ፣ ሃሎ ኣርኣያ፣ ከመይ ቀኒኻ? ደሓን ዶ ቀኒኻ? ደሓን ኢና፣ እግዚኣብሔር ይመስገን። ሕሽኒ ኣሎ፣ ይቕሬታ፣ ኣርኣያ መን ኢኻ? ኣርኣያ! ኣይቲ ርእሰይ እንድዩ ምዝካር ኣብዩ። ምዝካር ስኢነካ ጸኒሐ። እወ፣ ሆስፒታል ኣትየ ቀንየ። ሕጂ ደሓን እየ፣ ጽቡቕ ኣለኹ። ኣምላኽ ይመስገን፣ ጽቡቕ ኣለኹ። ሓቅኻ፣ ሓቅኻ፣ እወ፣ ሓቅኻ። ምሕረት ይሃብካ። እወ፣ እወ፣ ሓቅኻ። የቐንየለይ፣ የቐንየለይ፣ የቐንየለይ። ሕራይ፣ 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 ኣርኣያ ሓወይ። እወ፣ ሕራይ። እዋይ። ብትኽክል ኣርኣያ መን ምዃኑ ፈሊጥካዮ ዲኻ? እወ፣ ኣርኣያ ሰብኣይ ምንያ እዩ። ሰብኣይ ምንያ ፈሊጥካዮ ኢኻ እሞ? ኣነስ ፈሪሀ ኣለኹ። እንድዒ፣ እቲ ፍርሂ ይመስለኒ ሰብ ከርስዓኒ ጀሚሩ ዘሎ። እዋ፣ ኢሂ፣ እንታይ ኾንካ ደኣ ትፈርህ? እንታይ ከ ዘየፍርህ ኣለኒ? ክሓተኩም እንዶ። መቸም ንብረተይ ተሃጊሩ እዩ። ንፈልጥ፣ ንፈልጥ ተሃጊሩ። ተተሃገረ ኸኣ ግደ ሓቂ ዘህግር እየ ገይረ። ብዝገበርኩዎ ብጣዕሚ እየ ተጣዒሰ። ሕጂ ብምህጋር ይሓልፈለይ ዶ ኸውን? ዶስ መጺኦም ይኣስሩኒ ኾኑ? እዋ፣ ንሕና ደኣ እሞ ዝገብርዎ እንታይ ንፈልጥ? ማለትስ ተደልዮምኒ ካብ ገዛይ መጺኦም ዶ ይወስዱኒ? ተደልዮምኻ ደኣ ዋላ ካብ እንዳ ጎረቤት ወስዱኻ እሱ ደኣ። እዋይ፣ እንታይ ትብል ወደይ? ኣይትፍራህ። ንብረትካ እንድሕር ተሃጊሩ ተወዲኣ እያ። ነቶም ካልኦት ድማኒ ከከም ግብሮም ክቐጽዖም እዮም። ግን ሓደራኻ፣ ዳሕራይ መዓልቲ ከምኣ ከይትደግም። ኣይደግምን፣ ኣይደግምን ጊለ ሓወይ። እንታይ ክውስኽ? ንነጋዶ ዘይትኸውን ሕማም እባ ኣትያትና። ንዓኹም ትኸውን እባ። ኣብዛ እዋን እዚኣ ጽቡቕ እንተ ትገብሩ ነይርኩም፣ ፈጣሪ ድማ ዕጽፊ ገይሩ ምሃበኩም ነይሩ። ንዚኣ ቦሎ ናይ መንግስተ ሰማያት መጺኣ ነይራ። ንኹሉ ከም ሎሚ እኳ ጎይታ ተዘኪሩ ዶ ይፈልጥ ኣቱም ሰባት? ኣነ ናብኡ ገጸይ ኣይምለስን እየ። እዚ እኮ እመጽእ ኣለኹ፣ ተዳሊኹም ጽንሑ እኮ እዩ ዝብለና ዘሎ ፈጣሪ። ተፈሊጥካዮስ እወ፣ ኣስቤዛ ሓቢእኻ ደኣ ከይትጸንሖ እምበር። ስብሓቱ፣ ገዲፈዮ እኮ እብል ኣለኹ። ንዓኹም ኢለ ዘይኮንኩሲ ንህይወተይ ክብል፣ ንዓይ ክሕሸኒ። ብሰንኪ ስስዐይ እኮ እየ ሃለዋተይ ዘጥፍእ ዘለኹ። ናብኡ ክምለስ ኣይደልን እየ። እዚ ናይ ኣምላኽ እዩ። እወ፣ ናይ ኣምላኽ እያ ብደይ ጥርጥር። እዛ ሕማም እዚኣ ርግምቲ እንድያ። ነቶም ቆልዑ ደኣ ደይትሕዞም። እዋ፣ እንታይ ኣቢሶም? ንኸምዚ ኸማይ፣ ንኸምዚ ኸማኻ ሓጢኣተኛታት ኢላ እያ መጽያ። ይኣክል! ሓጢኣትና ንፍለጥ። እንታይ ድዩ ምጺኩም ናብዚ ገዛ? ንሕና ደኣ ምሕረት ኣውርደልካ ክንብል መጺና። በቃ እሞ፣ ምሕረት ወሪድኒ ኣሎ። በጃኻትኩም ኣይትሕሙኒ፣ ኺዱለይ። ንዓናታ፣ ንዓናይ ገና ዝጋይ በሎ ንዝሲ። ኸይድና በል። እንታይ ወሪድኒ ኢኸ ኪድ ኢለይ ዝበልኩኹም? ክንዲ ዘማኸሩንን ከዘናግዑንን ዝመጹንሲ ኪዱ ኢለይ? ኣንታ ፈጣሪ፣ ካብዛ ሒዛትኒ ዘላ ሕማም ጥራይ መሓረኒ እምበር፣ ድሕሪ ሕጂ እንትርፎ ሰናይ ሕማቕ ኣይግበረኒ። ራእይ ኢንተርተይንመንት።